ሰላም፣ ከመይ ትኾኑ? እንኳዕ ደሓን ጸናሕኩም። ምሳኹም ዘለኹ ኣፍሪቃዊ ኣንበሳ እየ። ሎማዓንቲ ከላይ ብዛዕባ ኣገዳሲ ጉዳይ ክንዛረብ ኢና። ንሱ ከላይ እንታይ መሲልኩም? እዚ ብዙሓት ደቂ ኣንስትዮስ፣ ገሊኦም ደቂ ተባዕትዮስ ፍሉያት እዮም፣ ኩሉ እንዳገበርካሲ ሕጉሳት ዘይኮኑ ገለ መለ ዝብል እዩ። ቅድም ቀዳድም ኣብ ዓለም ሓደ ካብቲ ዝቐለለ ነገር ንሓደ ወዲ ተባዕታይ ሕጉስ ክትገብሮ እዩ፣ ኣብ ፍቕራዊ ህይወት ማለት እዩ። ወዲ ተባዕታይ ሕጉስ ክትገብሮ ይቐልል ካብ ጓል ኣንስተይቲ ማለት እዩ። ነዚ ነገር እዚ ክንድህስሶ ኢና፣ ክንገልጾ ኢና። ድሕሪ እዚ ኢንትሮ ረኸበና። ኩሉ ግዜ ቀዳማይ ቅድም ቀዳድም ወዲ ተባዕታይ ቀሊል እዩ ሕጉስ ንክትገብሮ። ሕጉስ ክትገብሮ ተደሊኻ ወዲ ተባዕታይ ብፍላይ ኣብ ሓዳሩ ገለሲ ሕጉስ እዩ። ወዲ ተባዕታይ ዝፈትዎ ነገራት ቀሊል እዩ፣ ከም ጓል ኣንስተይቲ ይኮነ። ናይ ጓል ኣንስተይቲ ስምዒታት ላዕልን ታሕትን እዩ ዝብል። ናይ ወዲ ተባዕታይ መብዛሕትኡ ግዜ ስትሬት እዩ ዳርጋ። ማለት ስምዒታቱ ከምዚ ሕጂ ሕጎስ ድሓር ሓዝን ገለገለ ይኮነ። ናይ ጓል ኣንስተይቲ ተቀያያሪ። ብፍላይ ወዲ ተባዕታይ ሓደ ነገር እንበል፣ ሓደ ንብረት እንተገዚኡ እንታይ ይኸውን ወዲ ተባዕታይ? በቃ ከምዚ ሎጂካል ዓይነት እዩ። ገለ እቲ ዝገዝኦ ንብረት ሲ በቃ እዚ የድልየኒ እዩ፣ የገድሰኒ እዩ። ጓል ኣንስተይቲ ግን ገለ ንብረት ትገዝእ፣ ገዛ ከይዳ ክላ ንምንታይ ገዚኦ ወደይ ተጣዒሰ ገለ መለ። ሕጂ ጓል ኣንስተይቲ ንክትጣዓስ ይኹን ኣብ ዝገበረቶ ነገራትን ኣብ ታሽ፣ ምክንያቱ ኩሉ ግዜ ስምዒታት ዝበሃሉ ኣለዉ። ጓል ኣንስተይቲ ብዝያዳ ካብ ወዲ ተባዕታይ ንላዕሊ ስምዒታት ኣለዋ። ዛትስ ዋይ ከላይ መብዛሕትኡ ግዜ በዚ ምክንያት ከላይ ክንሪኦ ከለና እዚ ኣድቨርታይዝ ዝገብርዎ ገለ መለ ታርጌት ዝገብርዎን እዮም ንደቂ ኣንስትዮ እዩ። መብዛሕትኡ ንሰን እየን ብዙሕ ለቕሓ ዝወስዳ፣ ብዙሕ ብኢንተርነት ዝገዝኣ፣ ብዙሕ ልዕሊ ወዲ ተባዕታይ ብብዝሒ ንሰን እየን ከምኡ ዝገብራ። ሕጂ ኩሉ ግዜ ማለት ቃልጢፍካ ሓሲብካ ወይ መርሚርካ እውን ዘድልየካ ብኮታትካ ምምላእ ዘይኮነሲ ብስምዒት ተደፋፊኻ፣ ኦ ጽብቕቲ ከምዚ ምሻ ኣሎ። ኣብ ዓድናስ መብዛሕተን ሓንቲ ጓል ኣንስተይቲ ተገዚኣታሲ ኩለን ገዛኣ ነታ ክዳን ማለት እዩ። ከምኡ እዩ። ሕጂ ደቂ ኣንስትዮ ኩሉ ግዜ ሓሲበን መርሚረን የድልየንን ኣይድልየንን ኢለን ዘይኮናሲ መብዛሕትኡ ግዜ ብስምዒታት ተደፋፊአን ዊን እው ጓል ኩስ ተጸብቐላ ኢለን እየን ዝገዝኣ። እው ክስቶ ከምዚ ገይራ ሜክኣፕ ናይ ክስቶስ ክሽኩር ከምኣ ከምኡ እዩ። ሕጂ ፎሎወርስ ማለት እዩ፣ ሰዓብቲ ዳርጋ። ሕጂ ደቂ ኣንስትዮ ከምዚ ስለ ዝኾና ስምዒታተን ተቀያያሪ ስለ ዝኾነ፣ ሕጉሳት ክኾና ኣብ ፍቕሪ ማራ እዩ። ኣብዚ ኤውሮጳ መብዛሕትኡ ግዜ እቲ ቀንዲ፣ ካብቲ፣ ነቲ ንፍትሕን ንገለን ዘብሎ ዘሎ ኣብ ስምዒታተን። ኣነስ ደስ ኣይበልካ፣ ኣነ ሕጉስቲ የለኹን፣ ኣነ ከምዚ፣ እዚ ስምዒታት እዩ። ሕጉስ ምዃን፣ ሓዘን ምዃን ገለመለ ኣብዚ ኢታት ማራ እየን ዝምርኮሳ። ዛትስ ዋይ እቲ በዚ ምኽንያት ከላ እቲ ሓዳር ይኹን እቲ ገለ፣ ነዊሕ ንኽቕጽል ይሽገር ማለት እዩ። ብዙሓት እዘን ፌሚኒዝም ገለመለ ዝበሃላ ኣብዚ ዓብዪ ኢድ ኣለውን እንዲ፣ ግን እተን ደቂ ኣንስትዮ ብዝያዳ ኣብ ስምዒታት ስለ ዝምርኮሳ ኣብ ዓድና ከምኡ ይኮነን። ኣዴኻ ዝኾነ የጋጠም መጋጥም ሕጉስቲ ትኹን ተብል ዝኾነ ይኹን ኩሉ ግዜ ምስቲ ሰብኣየን እየን ንዘለኣለም ክነብራ። ፍትሕስ ምርጫ ኣይኮነን። ኣብዚ ዓዲ ግን ኦ ሕጉስቲ ይኮንኩን ክፋትሕ ኣለኒ፣ ከምዚ ይኮንኩን ክፋትሕ ኣለኒ፣ ትሕርቀኒ ኣለኻ ክፋትሕ ኣለኒ። ሕጂ እቲ ስምዒታት ኣብዚ ተመርኪሰን እየን ገለ መብዛሕትኡ ውሳነታት ዝውስኖ። ወዲ ተባዕታይ ግን ቀሊል እዩ፣ ከምዚ ምሻሎ ሎጂካል እዩ፣ ኩሉ ነገሩ ቀሊል እዩ። ብፍላይ ኣብ ፍቕራዊ ገለስ ቀሊል እዩ። ቅድም ቀዳድም ቁፅሪ 1 ንወዲ ተባዕታይ ኣብ ሓዳር ሕጉስ ክትገብሮ ተኸይና ሓንቲ ጓል ኣንስተይቲ ክብረት ክትህቦ ኣለዋ። ተኽብሮ ተኾይና ማራ እዩ ሕጉስ። ኣብ ገዝኡ ክውዕል ይደሊ፣ ምስ ሰበይቱ ክውዕል ይደሊ፣ ምስኣ ክዘዋወር ይደሊ፣ ምስኣ ምስ ሰባት ከራኽባ ደሊ። ምክንያቱ ስለ ተኽብሮ። ዘይተኽብሮ ትሕስሮ ተኾይና ኣብ ገዝኡ ከማነይ ሰብ ክመጾ ኣይደልን እዩ። ምክንያቱ ኩሉ ግዜ ይስከፍ ይፈርሕ። ምክንያቱ እሳ ክትሕስሮ ከላ ካልኣ ደቂ ሰባት ከላይ ብዙሓት ደቂ ሰባት ከላይ እንታይ እውይ ሰበይቱ ኣይተኽብሮን እያ፣ ሰብ ዝሳክት እዩ ገለ። ኣዕሩኽቱ ክንዕቕዎ ይጅምሩ፣ ቤተሰቡ ክንዕቕዎ ይጅምሩ ገለ። ሕጂ ኩሉ ግዜ ዘይተኽብሮ ተኾይና ምስ ሰባት እውን ከራኽባ ይደሊ ገለ። ሕጂ እቲ ብዝተኻእለ መጠን ከላይ ካብ ኣርሒቑ ክውዕል ይደሊ፣ ዊን ገለ ገለ፣ ዊን ክገሽ ገለ ማለት እዩ። ዘይተኽብሮ ተኾይና ስማረ ፍቕርን ክብረትን ሓደ እዩ፣ ብዙሕ ግዜ ንዛረበሉ ማለት ንወዲ ተባዕታይ። ካልእ ከላይ እምንቲ ምዃን። እምንቲ እንተኾይና ሲ ሕጉስ እዩ ወዲ ተባዕታይ እዩ። ሰበይቱ ክገድፋ ኣይደልን እዩ። እንታይ ደኣ፣ እንታይ ክትገብሪ የለክን ንስኺ? ኣነ እምንቲ እየ በቃ። ከም ንዓኺ ከም ዝኣምነክስ እዚ ንምንታይ ደዊልኪ ምስ ክስቶ? ንምንታይ ከምዚ ጌርኪ ኢሎም ዘብሉ ሓቆም እዮም። ምክንያቱ ኩሉ ግዜ ንሕና ደቂ ተባዕትዮ ንርድኦም ኢና። ደቂ ተባዕትዮ ናብ ደቂ ተባዕትዮ ክትራኸባ ከለኽን ወይ ምስ ደቂ ተባዕትዮ ክትዛረባ ከለኽን ንሕና ኣዋልድ ክድውላልና ከለዋ ቅድሚ ምሳኺ ምጅማርና ከመይ ኔርናስ ንፈልጥ ኢና። ሓንቲ ጓል ሽኮረይ ክትብለካ ከላ እንታይ ይስማዓካ ንፈልጥ ኢና። ኩሉ ደቂ ተባዕትዮ ነንብቦም ኢና፣ ደቂ ተባዕትዮ ማለት እዩ። እቲ ንስኺ ክድውልሎም ክትረኽብዮም ወይ ልቢ ክሰድሎም ወይ ገለ ደስ ዘይብሎም ብዙሓት ኣለዉ ክኾኑ ይኽእሉ እዮም። ምክንያቱ ኩሉ ግዜ ናይ ደቂ ተባዕትዮ ጠባያት ንረዳዳእ ኢና ንሕና። ንሕና ብፍላይ ሲንግል ተኾይና ንረዳዳእ ኢና ገለ ከምዚ እንታይ ደልዩ እንታይ ኢልና ንሰድድ ነርና ገለ መለ እቲ ጌም ስለ ዝርዳእና ከመይ ጌርካ ምስ ጓል ትዕልል ወይ ድማ እንታይ ተይላትና ንሕጎስን ዋላ ንፍቕራዊ ዝኣመተ ክኸውን ይኽእል ኢልና ንግምትን ከምዚ ዓይነት ማለት እዩ። ሕጂ ኩሉ ግዜ እቲ ወዲ ከም ዝኣምነኪ ክተረጋግፅ ኣለኪ። ኩሉ ግዜ እንታይ ክትብሊ ኣለኪ? ኮፍ ኣቢልኪ ኣነ ዘጋጠመ ጋጥም ዝኾነ ይኹን ኣብ ዓለም እምንቲ እየ፣ ዝኾነ ነገር ክፍለካ ይኽእልኒ። ምክንያቱ እዚ ኩሉ ንዕኡ ከጠራጥሮ ዝኽእል ነገራት ሓኺኽ ክእለዮ ካብ ፍቕሪ። ከም ዝተገይርካ ሕጉስ እዩ ዝኸውን ተባዕታይ። ካልእ ካልኣይ እዚ ፒስ ማለት እዩ፣ ሰላም ሃብዮ ገለ ከምዚ ኣይትረብሽዮ። ንኣብነት ስራሕ ውዒሉ ክመጽእ ከሎ ዋላ 10 ግዜ ገለ በዲሉ ይኹን ዋላ ሕማቕ ተጋጊ ይኹን ተጸበዩ፣ ዋላ ሓደ ሰሙን ሓንቲ መዓልቲ ገለ እክብ ኣቢልኪ እዝን እዝን ነይሩ እዝን እዝን ዋላ ንምሸት ገለ በቃ 24 ሰዓት ኣይትጎጽጉጽዎም ገለ መለ። ምክንያቱ ደቂ ተባዕትዮ ሰላም እዮም ዝደልዩ ኣብ ሓዳሮም። ኣብ ሓዳሮም ሰላም ተዘይረኺቦም ኣበይ ክረኽብዎ? ሕጂ ነዚ ክተስተውዕላሉ ክትኽእል ኣለክን። ምክንያቱ ኩሉ ግዜ ወዲ ተባዕታይ ሰላም ማራ እዩ ዝደሊ፣ ኣብ ገዝኡ ማራ እዩ ዝብህጎ። ካብ ስራሕ መፂኡ በቃ ወላ ኮፍ ኢሉ ቴሌፎን ጥራይ ክሕዝ ደሊ፣ ጋዜጣ ጥራይ ከንብብ ደሊ፣ ወላ ቴሌቪዥን ጥራይ ኮፍ ኢሉ ፊልም ክርኢ ደሊ ከይተረበሸ ማለት እዩ። እንታይ ክቕርበልካ መግቢ ድዩ? ምክንያቱ ሰላም ሃብዮ ገለ ወላ ሕር ኢልክ ከለኺ ገለ መለ ኦፍኮርስ ክትሓርቂ ስምዒታት ኣለኪ ሰብ ኢኺ፣ ግን ክሕርቀኪ ከሎ ወላ ንቀዳም ኣብቲ ዕረፍቲ መዓልቲ ከማን ተጸቢኺ ኩሉ ኣኻኺብኪ ክትዛረብ የፈትን። ምክንያቱ ንጎን ምሸትን ንጎን ምሸትን እንተ ተብልዮ ኾይንኪ ትቋየቁዮን ትጨቃጨቅዮን እንተ ኾይንኪ ሰላሙ እዩ ዝሃድም። ሰላሙ ተሃዲሞ ሓደ ወዲ ከላይ መህደሚ እዩ ዝደሊ፣ ወይ ድማ ወላ 10 ግዜ ካባኸ ይፈለ እምበር ካባኸ ክርሕቕ ምሳኺ ክውዕል ብዙሕ ድሌታት የብሉን ተገዲዱ ተዘይኮይኑ ማለት እዩ። ካልእ ናይ መወዳእታ ከላይ ንኹላኽን ተቐይመክን ምስ ጓል ኣንስተይቲ ክድቅስ ይኽእል እዩ ምስ ካልእ። እዚኣ ድማ ክትውሕጣ ኣፈትና። ምክንያቱ ብዙሓት ደቂ ተባዕትዮ ሓንቲ ጓል ኣንስተይቲ እንዳፍቀሩ ከለዉ ምስ ካልእ ክድቅሱ ይኽእሉ እዮም። ምስ ካልእ ክድቅሱ ስለ ዝኽእሉ ነዚ ርእስቲ እዚ ቅድሚ ሕጂ ተዛሪብናሉ ነርና ኣብ ቪድዮታት ኣለኩም። ምክንያቱ ሓደ ኣይኮነን ጓል ኣንስተይቲ ምስ ካልእ ወዲ ክትድቅስን ወዲ ተባዕታይ። ሕጂ ወዲ ተባዕታይ ብዘይ ፍቕሪ ከይፍቀራ ወይ ዝኾነ ነገር ምስ ካልእ ጓል ሓዲሩ ክመጽእ ይኽእል እዩ ምናልባት ማለት እዩ። ሕጂ ከምዚ ክገብሩ ኣለዎም ንሶም፣ ጸገም የብሉን ገለ ብል የለኹም። ጸገም ኦፍኮርስ ጸገም ኣለዎ። ብዙሓት ደቂ ኣንስትዮ እውን እትንከፍያን በዚ ነገር፣ ግን ተፈጥሮ ወይ ናቹራል ጌርክን ውሰዶ። መብዛሕትኡ ግዜ ተፈጥሮ እዩ። ገለ ገለ ወዳት ይጋገዩ እዮም፣ እንዳፍቀሩ ከለዉ ይጋገዩ እዮም። ኣብ ዓድና ሕጂ ኣብ ሃገርና ብዙሓት ከምኡ ይጋገዩ ምሽ ኣዴታትና ስለ ዝፈልጦ ሰብኣይ እዚ ሰሪሑ ኣቲ ኩሉ ነገር ይገብረለይ፣ ደቁ የፍቅር ገለ እንታይ ኣለኒ እንታይ ዝጎደለንስ የብለይን። እዚኣ መዓልቲ እዚኣስ ከምዘይ ነበረት ገይረ ክነጥራ እየ ገለ ኢለን ሸለል ብለኦም ይዕረቓ፣ ሓዳረን ይቕጽላ፣ ሰላም ገይረን ከላይ ሙሉእ ዕድሚአን ዝነብራ ኣለዋ ማለት እዩ። ሕጂ ሓደ መዓልቲ 10 ዓመት ገይሩ ሓደ መዓልቲ ኣብ ሓደ ባር ዊን ገለ ተጋግዩ ዊን ገለ መለ ኢልክን ሓዳርክን ናይ ነዊሕ ዝቐጸለ ሓዳር ብሰንኪ ከምዚኢታት ፋሕፋሕ ክተብላ የብልክን። ምክንያቱ ወዲ ተባዕታይ መብዛሕትኡ ግዜ ክተኣማመን ኣለክን። ኣብዚ ብልቢ እንዳፍቀረ ከሎ ንዓኺ ምስ ካልእ ጓል ክሓድር ተኽእሎታት ኣሎ። ሕጂ እዚ ድማ ተፈጥራዊ ነገር እዩ። ሳምታይምስ ስሕት ኢሉ የጋጥም እዩ ኣብ ሓዳራት እንዳፍቀርዎ እንዳሓር ከላይ ክትሪኦ ተኮይንካ ገለ መለ ዘይፍቅርዎ እንተዝኾኑ ነይሮምሲ ምስ ተጋገዩሲ ክንፋታሕ ኢና ምስ በላስ ማራ ይልምንወን ማለት እዩ። ሶሪ ይብሉ ገለ መለ ገለ። ሕጂ ከም ዝተጋገዩስ ይርድኦም እዩ። ካልእ እውን ምግጋይ ጥራይ ዘይኮነሲ ዓቢ ነገር ቢግ ዲል ኣይኮነ ወይ ዓቢ ነገር ኣይኮነ ንዕኦም ንደቂ ተባዕትዮ ማለት እዩ። ሕጂ ነዚ ነገራት እዚ ክትርድኦ ፈትና። ምናልባት 10 ዓመት 20 ዓመት ኣብ ሓዳር ጌርክን ሓደ መዓልቲ ከምኡ ሸተት ክትብሎ ትኽእል ዊን ገለ መለ ማለት እዩ። ዊን ድማ ምሻሎ ናይ ሕርቕርቆትክን ዊን ዝኾነ ክጋገ ክእል ዊን ከይተጋገየ እውን ክገብሮ ክእል ማለት እዩ። ዓቢ ነገር ዘይመስሎ ገለ ተረዲኽኒ? ምክንያቱ ከመይ ድዩ እዚ መዓልታዊ ሰላጣ ትበልዕ ምሽ ሓደ መዓልቲ ፓስታ ትቕይር ገለ። ጓል ኣንስተይቲ ግን ከምኡ ኣይኮነትን። ጓል ኣንስተይቲ ምስ ካልእ ወዲ ክትድቅስ ተኮይና ኣብ ሰብኣያ ዘለዋ ክብረትን ፍቕርን ገለ ክጎድል ክኽእል ኣለዎ። ምክንያቱ ስምዒታት ርክብ ኣለዎ። ናይ ፍቕሪ ዘረባ እዩ ንጓል ኣንስተይቲ ጾታዊ ርክብ። ንወዲ ተባዕታይ ግን ከምኡ ኣይኮነን። ንወዲ ተባዕታይ ካልእ ትርጉም እዩ ዘለዎ። በቲ ስኽን ትሪኦ ዓይኒ ትረኣዮ፣ በቲ ስኽን ትገብርኦ ነገራት ኣይትረኣዮ። ምክንያቱ ንስኽን ተደቂስክን ምስ ካልእ ወዲ ክትፈትዎ ኣለክን፣ ብዙሕ ነገራት ከማልእ ክኽእል ኣለዎ እቲ ወዲ ማለት እዩ። ንወዲ ተባዕታይ ግን ከምኡ ኣይኮነን። ወላ ገጻ ሸፊንካ ወላ ሓንቲ ነታ ንብረት ክረክብ ኢሉ ጥራይ ከብላ ይኽእል እዩ። ተረዲኹምኒ? ከምዚ ዓቢ ነገር ዊን ታሽሙ ነገር ከም ናይ ጓል ኣንስተይቲ ብጓል ኣንስተይቲ ዓይኒ ዝረአ ከምኡ ኣይኮነን። ጾታዊ ርክብ ምስ ካልእ ምግባር ንወዲ ተባዕታይ ማለት እዩ። ነዚ ክትርድኦ ፈትና። ከምዚኣ ተገይርክን ኣሚን እቲ ኣብ ዓለም ሕጉስ ዝኾነ ሰብኣይ ክትሕዛ ትኽእል ኢኻ። ኦፍኮርስ ገለ ኣለዉ ቡሊ ዝኾኑ ሰባት ወይ ድማ ከምዚ ዓይነት ጠባይ ሕማቕ ጠባይ ዘለዎም ብተፈጥሮ ኣለዉ። ግን መብዛሕትኦም ልዕሊ 90 ፐርሰንት፣ ልዕሊ 90 ሚእታዊት ካብ 100 90 ብውሑድ ደቂ ተባዕትዮ ከምዚ ዓይነት እንተረኺቦም ኣብ ሓዳሮም ሕጉሳት እዮም። ገለ ኩሉ ግዜ ሓዳሮም ክገድፉ ድማ ኣይደልዩን እዮም ንዘለኣለም ማለት እዩ። እዚኣ ነይራ ናይ ሎማዓንቲ። ፒስ።